سلام انتقنان نخلهم تخداتلتي يخون اندابلكو نعمنا لما عنت مدبي كاتو عمنا لما عنت مدبي ناصوتا وركب عقمنا بأصفي كوسخو زخئلو مقبتات كنرينا بفرلاي دك تبعتيو نزن مقبتات انت بليعكم قلتفكا ناي مودات صقم متلو دو ناي زي مبال صقم كم اون ناصوتا وركب سمعيت مقناس زعمسلو صقمات انت هدليكم 100% ناي ممحياش عقمي زلوم مقبتات كنرينا اسكاب ناي مدبي فتصامه حبيركم نيصنحو نزي channel حدشتي زخونكم سبسكرايب بمግባር ناي دول ملكت بمنكع استفلاليو ناصوتا وركب ናይ ጥዕና ከምኡውን ናይ ሓዳር ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ሓትት ንቻነልና ንምዕባይ እውን ክትሕግዙና ብኽብሪ ይሓትት መደብና ናብ ብዙሓት በፂሑ ትምህርቲ ንኽወስድሉ ላይክ ጌርኩም ጀምርዎ ስድራ ንዝኾንኩም እንዳመስገንኩ ናብ መደበይ ክምለስ ኣብ ቀረባ ግዜ ኣብ ዝተገበረ መጽናዕቲ 11 ሚልዮን ሰባት ተሳተፍሉ መጽናዕቲ እዩ 2,000 ዝኾኑ ዓይነታት ምግቢ ንጾታዊ ርክብ ብሉጻት ከም ዝኾኑ ተፈሊጦም ነይሮም ካብዚ ድማ እቶም ብሉጻት ብዙሕ ጥቕሚ ዘለዎም ምግብታት ቅድሚ ጾታዊ ርክብ ግድን ክትበልዕዎም ዘለኩም ምግብታት ክንሪና እቲ ቀዳማይ ቸኮሌት እዩ ቸኮሌት ክንብል እንከለና ጽሩይ ናይ ካካዋ ቸኮሌት ወይ ከዓ ብላክ ቸኮሌት ዝበሃል እዩ ቸኮሌት ኣብዝሓ ምስ ፍቕሪ ነተሕዞይና ካብዚ ብተወሳኺ ድማ ሓይሊ ወሃቢ ኒውትረንትስ ስለዝሓዘ ካብ ሓደ ምስዓዓም ንላዕሊ ንስምዒት ከልዓል ዝኽእል እዩ ቸኮሌት ኣብ ውሽጡ ብጣዕሚ ብዙሓት ኒውትረንትስ ስለዝሓዘ ክንበልዖን ከለና ኢንዶርፊን ዝበሃል ኣብ ውሽጥና ዝርከብ ታሕጓስ ዝፈጥር ሆርሞን ንኽፍልፈል ይገብር እዩ እዚ ኢንዶርፊን ዝበሃል ሆርሞን ኣብ ውሽጢ ሰውነትና ክዘዋወር እንከሎ ታሕጓስን ልዑል ዝኾነ ናይ ስምዒት ምልዓል ንኽስምዐና ይገብር እዩ ስለዝኾነ ቅድሚ ጾታዊ ርክብ ብላክ ቸኮሌት ተንበለ ልዑል ዝኾነ ጥቕሚ ንረኽበሉ ኢና እቲ ካልኣይ ንጾታዊ ርክብ ልዑል ጥቕሚ ዘለዎ ብዙሕ ዘይነስተውዕሎ ድማ እንጣጢዕ እዩ ኣብ ውሽጢ እንጣጢዕ ዘሎ ኒውትረንት ናይ ኢስትሮጅን በዝሕና ንኽውስኽ ይገብር እዩ እዚ ድማ ናይ ደምና ምዝዋር ዝሓሸ ንኸውን ይገብር እዩ ከም ዝፍለጥ ድማ መትሎ ደው ንኽብልን ንውሕ ንዝበለ ግዜ ንኽጸንሕን ብደም ክምላእ ኣለዎ እዚ ምግቢ እዚ ድማ ናይ ደምና ምዝዋር ብሉጽ ንኸውን ብምግባር ናብ መትሎና እኹል ደም ንኽበጽሕ ይገብር እዩ እኹል ደም ናብ መትሎና እንተበጺሑ ድማ መትሎና ንውሕ ንዝበለ ግዜ ደው ኢሉ ንኽጸንሕ ብምግባር ንደቂ ኣንስትዮ ልዑል ዝኾነ ዕግበት ክንፈጥር ዝሕግዘና እዩ ኣብዝሓ ግዜ ስንፈተ ወሲብ ወይ ከዓ ኣብ እዋን ጾታዊ ርክብ ድኽመት ዘለኩም ደቂ ተባዕትዮ ነዚ ምግቢ እዚ እንተትበልዑ ብሉጽ መፍትሒ ክኾነልኩም ይኽእል እዩ ካብዚ ብተወሳኺ ድማ ናይ ወዲ ዲኤንኤ ዝተመዓራረየ ንኽኸውን ዝገብር ዓይነት ምግቢ እዩ እቲ ሳልሳይ ንጾታዊ ርክብ ልዑል ዝኾነ ጥቕሚ ዘለዎ ዓይነት ምግቢ ድማ ናይ ዲባ ፍረ እዩ ናይ ዲባ ፍረ ኣባና ብዙሕ ዝተለመደ ይኮነን ኮይኑ ግና ኣብ ካልኦት ሃገራት ብደንቢ ተቆልዩ ይብላዕ እዩ እዚ ነገር እዚ ቅድሚ ሕዚ ንናይ ደም በዝሒ ዝምከር ብሉጽ ምግቢ እዩ ነይሩ ኮይኑ ግና ንጾታዊ ርክብ እውን ብሉጽ ጥቕምታት ይህብ እዩ ናይ ዲባ ፍረ ናይ ደምና ምዝዋር ዝተመዓራረየን ቅልጥፍ ዝበለ ንኽኸውን ይገብር እዩ ምክንያቱ እንታይ እዩ ብኣይረን ብዚንክ ከምኡውን ብማግኒዥየም ዝበልጸገ ምግቢ ስለዝኾነ እዩ ዝሓሸ ናይ ደም ምዝዋርን ናይ ልቢ ህርመት ንኽህልወና ዝሕግዘና ብሉጽ ምግቢ እዩ ስለዝኾነ ቅድሚ ጾታዊ ርክብ ናይ ዲባ ፍረ እንተበሊዕኹም ኣዕጋባይ ዝኾነ ጾታዊ ርክብ ንኽትገብሩ ዝሕግዘኩም ዓይነት ምግቢ እዩ እቲ ራብዓይ ንሪኦ ንጾታዊ ርክብ ብሉጽ ጥቕሚ ዘለዎ ምግቢ ድማ ኣቮካዶ እዩ ኣብዝሓ ሰባት ኣቮካዶ ዝብል ሽም ካብ ምንታይ ዝመጸ ከም ዝኾነ ኣይፈልጡን ኮይኑ ግና ኣቮካዶ ዝብል ሽም ዝመጸ ካብ ናይ ቀደም ኣዚቲክ ነበርቲ ዝመጸ ሽም እዩ ትርጉሙ ድማ ናይ ወዲ መትሎ ማለት እዩ ኣቮካዶ ብቫይታሚን ኤ ዝበልጸገ ስለዝኾነ ናይ ብለድ ሴላት ክሰፍሑ ዝገብር ብሉጽ ምግቢ እዩ ሕማም እውን ክከላኸለልና ዝኽእል ብሉጽ ምግቢ እዩ ከምኡውን ናይ ወዲ ዘርኢ ፍረ ወይ ከዓ ስፐርም ንኸይጉዳእ ዝከላኸል ዓይነት ምግቢ እዩ ስለዝኾነ ንኣቮካዶ ብጁስ መልክዕ ክኾን ይኽእል ወይ ከዓ ብሰላጣ መልክዕ ብምብላዕ ልዑል ዝኾነ ጥቕሚ ክትረኽብሉ ትኽእሉ ኢኹም ብፍላይ ንደቂ ተባዕትዮ ኣቮካዶ ምብላዕ ጥዕንኡ ዝተሓለወ ስፐርም ንኽህሉ ስለ ዝገብር ልዑል ጥቕሚ ዘለዎ ዓይነት ምግቢ ምዃኑ ብምፍላጥ ክትምገብዎ ክሕብረልኩም ይደሊ እቲ ሓምሻይ ንጾታዊ ርክብ ልዑል ጥቕሚ ዘለዎ ምግቢ ድማ እንቋቁሖ እዩ እንቋቁሖ
ጽቡቕ ዝበሃል ናይ ፕሮቲን ትሕዝቶ ስለ ዘለዎ ጾታዊ ርክብ ክንገብር ከለና ድማ ብፕሮቲን መልክዕ ብዙሕ ስፐርም ስለ ነውፅእ እንቋቑሖ ምብላዕ ልዑል ዝኾነ ጥቕሚ ኣለዎ። ክንጠቓሉ ከለና እዘን ምግብታት ንሓደ መዓልቲ ጥራሕ በሊዕኹም ለውጢ ክትርኢኹም ማለት ኣይኮነን፣ ኮይኑ ግና ብተደጋጋሚ ነዘን ምግብታት እንተበሊዕኹም ብሉፅ ለውጢ ክትርእዩ ትኽእሉ ኢኹም። ስለ ዝኾነ ኣብ ናይ መዓልታዊ ኣመጋግባኹም ትጥቀምዎን እንተኾይንኩም ናይ ደምኩም ምዝዋር ዝተመዓራረየ ንኸውን ብምግባር መትሎ ደው ንኽብልን ንውሕ ንዝበለ ግዜ ንኽጸንሕን ብምግባር ናይ ጾታዊ ርክብ ህይወትኩም ብሉፅን ኣዕጋባይን ክኸውን ብምግባር ናይ ሓዳርን ናይ ፍቕሪ ህይወትኩምን ዝተረጋግአ ንኽኸውን ዝሕግዙኹም ዓይነታት ምግቢ እዮም። ብተወሳኺ እውን ናይ ወዲ ዘርኢ ፍረ ወይ ከዓ ስፐርም ጥዕኑ ዝተሓለወ ክኾን ብምግባር ኣብ ናይ ቆልዑ ምውላድ ጸገም ከየጋጥመኩም ዝሕግዙ ዓይነት ምግብታት እዮም። ስለ ዝኾነ ድማ ነዘን ምግብታት ኣብ ናይ መዓልታዊ ኣመጋግባኹም ብዘይምፍላይ ብሉፅ ናይ ጾታዊ ርክብ ህይወት ንኽህልወኩም እንዳተመነኹ ናይ ሎማዓንቲ መደበይ በዚ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ነዚ ቻነል ሰብስክራይብ ብምግባር ዝተፈላለዩ ናይ ጥዕና ናይ ጾታዊ ርክብ ከምኡውን ናይ ሓዳር ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ሓትት። መደብና ናብ ብዙሓት በፂሑ ትምህርቲ ንኽወስድሉ ላይክ ሼር ምግባርኩም ኣይትረስዑ። ሓሳብ ርእቶኹም ብኮሜንት ሴክሽን ግለጹለይ። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና ይቕኒየለይ።